ትውልዲ ኣለና ቀዳማይ ክፋል ኣሎ ከይትብሎ የልቦን ከይትብሎ ኣሎ በብሓደ ሰው ሓደ ዝተወልደ ክመውት ክሓልፍ ቅድነት እኳ እንተኾነ ክትቅበሎ ተሸግረሉ ኩነት ኣሎ ኣብ ምንታይ ሰበብ ዓለም ልሙድ ናብራ ነቢሩ መዓልቱ ኣኺሉ ብቤተሰቡን ፈተውትን መቕረብን ተኸቢቡ ክፍለ ዘይምኖ ሰብ የለን ሓደ ክፋል ናይዚ ንዝሓሸ ናብራን ውልቃዊ ናጽነትን ንምርካብ ኣብ ናይ ስደተኛ መስርሕ ዝኣተወ ትውልዲ ነቲ ኣብ ቃልሲ ዝነበረው ተራይ ዝክርን ኣብ እንታይ ተገበርኩ ይሓይሽ ዝብል ሕቶ ኣልዒሉ ይርአ ምክንያቱ ካብ ልቢ ክርአን ከሎ ካብቲ ዝተመነኻዮ ኣዝዩ ዝረሓቕን ኣሰቃቂ ናይ ናብራ ለውጥን ዝገበረት ሃገር ንመንገዲ ይፍካ እሞ ዝኽየድ ተረጊምና ዲና ሓሚቕና ከመይ ጌርና ኢና ምስ ነብስና ብሰላም ክንድቅስ ኣይፋል ዝብል ትውልዲ ኣለና ኣብ ዝተሓተ ናይ ሞራል መሳለልን ከሎ እንተወሓደ ኣብ ስደት ኣለና ይብል ኣሎ እቲ ኣብ ውሽጢ ዓዲ ዝነብር ግን እታ ኣለና ናይ 70ታት 80ታት መፈለምታ ተስዓታት ንዝነበረ ስምዒት ከመይ ጌሩ እሞ ምዝ ናይ ሕጂ ጉዱ ዝወፅእ ዘሎ መስርሕ ከላግቦ ቃል ኣርእስቲ ኣለና ካብ መጽሓፍ ናይ ረድኢ መሓሪ ከም መፈለምታ ዝተወስደት ትኹን ንባዕሉ ንመሰልቱን ኣለና ይብል ስለ ዘሎ እታ ስምዒትን ስራሕን ግን ዘይርሳዕ ትውልዲ ንታሪክ ዝገደፈት መንፈስ እያ እዚ ሎሚ ብባህሪ ካብታ ዘይትህደመላ ኣፍ ደገ ሞት ዝርከብ ዘሎ ትውልዲ ነፍሲ ወከፍ ውልቀ ሰብ ክትሓቋቁፍን ክትሓዳለይን ክተኣሳሰርን ይርአ ኣሎ ምክንያቱ ሰብ ዳዩ ቅድሚ ሃገር መፂኡ እምበር ሃገር ቅድሚ ሰብ ኣይመፀትን እዚ ማለት ህይወት ወዲ ሰብ ሓፂር ህይወት ሃገር ግን ነዊሕን ነባርን ስለ ዝኾነ ስለዚ እቲ ሃገር ብዘላ ሃልያ ክትህሉ እያ ዕድመ ደቂ ሰብ ግን ሓፂር ስለ ዝኾነ ናይ ማሕበረሰባዊ ምትሕብባርን ምቅርራብን ክቅድም ናይ ግድን እዩ ከምዚ ዘለዎ እንትቐፂሉ ድማ ብዛዕባ ናይ ሃገር ምሕሳብ ናይ ነዊሕ እዋን ዝወስድ ኮይኑ እቲ ናይ ሕድሕዳዊ ምቅርራብ ግን ህፁፅን ግዝያውን ኣድላይን ስለ ዝኾነ እዩ እቲ ሰብ ነዚ ዝፀቕጠሉ ዘሎ ትውልዲ ኣለና ብኣብታ ርእሰ ከተማ ኣስመራ እትድረፍ ዝነበረት ደርፊ ናይ ነፍሲ ሄር ተኽለ ተስፋዝጊ ዝተመርሐ ዝመስል حمار فتني كم دلاي أنا خم دلاي كابتا زفتوى مني خلاني كم دلاي كم دلاي أنا خم دلاي كابتا زفرا مني خلاني كم دلاي ነዚ ናይ ከም ድላየ መንፈስ ክታታቶን ቅጥጥዕን ዝኽኣለሉ ድሕሪ ፌደሬሽን ምፍራስ ኢትዮጵያ ኣብ ትሕቲ ንጉስ ሃይለ ስላሴ ህዝቢ ኸበሳ ብፍላይ ኣብዘን ዓመታት እዚኣተን ዝተወልደን ዝዓበየን ትውልዲ ገለ ዓሰርተታት ዓማውትስ ህድኣትን ሰላምን ረኺቡ ነይሩ እዩ ብፍላይ እቲ ዝበዝሐ ሕብረተሰብ እቲ ኣብያ ግን ኣይተረፈን ብማሕበር ቲያትር ኣስመራ ማለት ማተኣ ናይ ተዋስኦን ደርፍታትን ዘመን ይኸፊቱ በተዛማዲ ሎሚ ንድሕሪት ክጥመትን ከሎ ንምቅዋም እውን ግዜን ዓቕልን ናይ ቦታ ፍልይነት ዘድልዮ ኮይኑ እቲ ዝበዝሐ ክፋል ግን ኣብ መነባብሩ እዩ ተጸሚዱ ዝነበረ ምስ ኩሉ ናይ ለውጢ ናይ ዓለም ስለ ዝጸለዎ ግን እቲ ኣብተን ናይ ካልኣይ ደረጃ ኣብያተ ትምህርቲ ኣስመራ ናይ ሞራል ሪኣርማመንት ወይ ከዓ ሞራላዊ ምብርባር ዝሰብኩ ናይ ክርስትና ምስ መዝሙሩ ዝምህሩ ኣሜሪካውያን መፁ ነበሩ ጸኒሑውን ኣመንቲ ባሃይ ዕድል ተባሂብዎም ሰብኩ ነበሩ መጻሕፍትን መጽሔታትን ኣብ ኩሉ ቦታ ይርከብ ነበረ ካብ ወፃኢ ዝመጸ ሲኒማታት ናይ ኣስመራ ብዝተፈላለየ ናይ ኣውሮጳን ናይ ደቡብ ኣሜሪካን ተዋስኦታት ይረአ ነበረ ከምኡውን ኣብ ቀዳማዊ ሃይለ ስላሴ ካልኣይ ደረጃ ቤት ትምህርቲ
ናይ ኣፍሪቃ ሃራም ብሃራም በናይ ሙዚቃን ተዋስኦን መደባት ይግበር ነበረ። ናይ ሃይለ ስላሴ መንግስቲ ሞደርኒቲ ወይ ምዕባለ ከምጽእ ዝብል ፕሮግራም ስለ ዝነበሮ ሕድገታትን ጽገናታትን በብቁሩብ ዜጋታት ናይ ፍርድን ጠበቃን ዕድል መሃብን ከምኡውን ናይ ጥዕናን ትምህርትን ነቶም ናይ መንግስቲ ድማ ናይ ጡረታ ማለት ኤርትራውያን ክንሰቦም ከምቶም ኢትዮጵያውያንን ማለት ማዕረ ዕድል ይወሃቦም ነበረ። ናይዚ ውርሻ ከኣዩ ዳሕራይ ህቡብነት ኤርትራውያን ኣብ ኢትዮጵያ ደስዓበን ሕጁን እንተኾነ እቶም ተሪፎም ዘለው ብሰላም ዝነብሩሉ ኩነት ክፍጠር ዝኽኣለ። እዚ ማለት ናይ ኤርትራውያን ናብ ኢትዮጵያ ምስዳድ ከም ጽቡቕ ዘይኮነስ ሓደ ካብቲ ባህርያት ናይ ንጉሳዊ ድፍኢት ማለት ሓይልን ስልጣንን ልዕልውናን ናብ ሸዋ ጥራሕ ክኸውን ይጽዕር ስለ ዝነበረ ኣብቲ እዋን እቲ ነዚ እውን ተዓዊትሉ እዩ። ስለዝኾኻዮም ብዙሓት ኤርትራውያን ኣብ ኢትዮጵያ ዘለው ማለት ንኤርትራ ኣዳኺምካ ግን እቶም ዜጋታት ኣብ ኢትዮጵያ ክምዕብሉን ክስስኑን ስለ ዝተደለየን ከምኡ እውን ናብ ኢትዮጵያ ክስርቱን ክተሓዋወሱን ዝዓለመ መድረኽ ጉዳይ ይስራሓሉ ነይሩ እዩ። እዚ ማለት ብዙሓት ኤርትራውያን ብተዛማዲ በተዋሕዶም ኣብ ኢትዮጵያ ክህብትሙን ክምዕብሉን ክኢሎም እዮም። እዚ ነቲ ኤርትራ ከም ሕመረት ናይቲ ጉዳይ ማለት ኤሪትሪያ ሴንትሪክ ዝሪኦ ኣካል ከም ጎዳኢ ክስምዖ ግድነት እዩ ስለዝጎድሎ ዘሎ። በቲ ሓደ ወገን ግን ሓደ ምዕቡልን ጽቡቕ ዝሰርሕን ዜጋ ኣብ ኢትዮጵያ ክስረት ከሎ እታ ሃገረ ኢትዮጵያ ዝሕመረቱ ማለት ኢትዮሴንትሪክ ትርዲእ ድማ ከም ጽቡቕን ጠቓምን ይርዮ። ደቂ ሰብ ነናይ ገዛእ ርእሶም ጥቕምን ጉዳይን ስለ ዝዓዞም ነዚ ንምርዳእን ንምቕባልን ፖለቲካዊ ዓቕሚ ኣዳም ናይ ምብዛሕ ክስተት ይደሊ ማለት ንዓኻን ንጉጅለኻን መንግስትኻን ዝጠቅም ጉዳይ ብኸመይ ተሰላስሎ ዝብል ትዕዝብቲ ይኸትል። ኣብዚ ክስተት እምበኣር እዩ እቲ ናይ ኣለና ትውልዲ ተወሊዱን ዓብዩን እንድዕኒ ገለ እምበር ኩሉ እቲ ታሪክ ናይ ቃልሲ ጥራይ ኣይነበረን። ከምቲ ኣብ ገለ ስድራ ቤታት ዝተረኣየ ዋላ ሓደ ውሉድ እውን ንሜዳ ዘይክህድሉ ዝነበሩ እዋን እዩ። እዚኣቶም ዝተረስዑ ይመስሉ ግን ሎምስ ኣብ ስደት እቶም ዝበዝሑን ከም ድለያም እንተደልዮም ምስ ደለይቲ ፍትሒ ተደልዮም እውን ምስ መንግስቲ ዝኾኑ ዘለው እዚኣቶም ዘለውዎ ቁፅሪ ክርሳዕ ይብሉን። ከምኡውን ንኣብነት ደቂ ኣንስትዮ ንመጀመርያ እዋን ኣብ ኣብያተ ትምህርቲ በብቁሩብ ቁፅረን እናዛያደ መፀ። መንግስቲ ጃንሆይ ከም ዝበዝሑ ኣብቲ እዋን እቲ ዝነበሩ ናይ ኣፍሪቃ መንግስታት ንህዝቢ ነፃ ናይ ጥዕናን ትምህርትን ዕድል ይህብ ነበረ። ብዙሓት ደቂ ኣንስትዮ ኣብ ጥንስን ሕርስን ዝወርደን ዝነበረ ጉድኣት ኣብ ግምት ብምእታው ነፃ ናይ ሕክምና ዕድል ኣብተን ውሑዳት ከተማታት ንክህብ ምእንቲ ተምሃሮ ኣሰልጢኑን ወዚዑን እዩ። ሕሉፍ ሓሊፉ ንኣብነት ኣብ ኣስመራ መደብ ስድራ ቤት ዝኣለን ዝምህርን ቤት ጽሕፈት ከም ዝኽፈት ገይሩ ፕላንድ ፓረንትሁድ ምዚ ብምትሓዝ እቲ ስድራ ቤት ዓመት ብብዝሒ ቆልዑ ሙላድ እተህሰ ዝነበረት ስድራ ምእንቲ ክትምዕብልን እታ ጓል ኣንስተይቲ ድማ ካብ ሞትን ማህሰይትን ክትድሕን ምእንቲ ምርኡዋት ክልተ ደቂ ሰብ ናይ ጥንሲ መከላኸሊ ከኒና ካብ ሆስፒታላት ብዝተሓተ ዋጋ ሽዑ 2 ብር ንወርሒ ክወስዱ ከም ዝኽእሉ ይንገሮም ነበረ። እቶም ዘይተመርዓው እንታይ ገብሩ እንተበልካ ንሳቶም ድማ ብግዲኡ ኣብቲ ኣብያተ መድሃኒት ፋርማሲ ከይዶም ነቲ ኸኒና በቲ ግቡእ ዋግኡ ከፊሎም ክወስዱ ይኽእሉ ነይሮም። እዚ ጉዳይ እዚ ብዓይኒ ናይ ሹዕ ዓለም ክርአ እንከሎ ናይ ሃይለ ስላሴ መንግስቲ ኣዝዩ ምዕቡል ከም ዝነበረ እዩ ዘረድእ። ኣብቲ እዋን እቲ ሕጂ ናብ ቀረባ ኣብ ኣውሮጳ ናይ ካቶሊክ ቤተክርስትያን ናይ ጥንሲ መከላኸሊ ንምርዕዋት ከይተረፈ ይኽልክል ስለ ዝኾነ ኣብ ኣፍሪካ ከምዚ ዓይነት ጽገና ክርአ ኣብቲ እዋን እቲ ኣድናቆት እንተረኸበ ክገርመና ይብሉን። እዚ ኣብ ከተማ ኣስመራ ከምቲ በምሓርኛ ዝበሃል የኣደባባይ ምስጢር ስለ ዝነበረ ዝያዳ መብርሂ ኣየድልዮን እዩ። ንፉዓት ተምሃሮ ናይ ምውሳድን ምስልጣንን ክስተት ምዚ ኣተሓሒዙ በብዓመቱ ነቶም ዝበለፁ ተምሃሮታት ካብ ናይ ቀዳማዊ ሃይለ ስላሴን ሉል መኮንን ካልኣይ ደረጃ ኣብያተ ትምህርቲ እናመረፀ ናይ ሃይለ ስላሴ መንግስቲ ንላዕለዋይ ደረጃ ትምህርቲ ናብ ወፃእን ይልእኽ ነበረ። ካብዚኦም ድማ ንፍሉይ ትምህርቲ ናይ ሓይሊ ኣየርን ናይ ምድሪ ሰራዊት ተመሪፆም ይውሰዱ ነይሮም። እዚኦም ዝለዓለ ውፅኢት ስለ ዝነበሮም ድማ ኣብ ተራ ዘይኮነስ ኣብ ዝተፈላለዩ ከተማታት ኢትዮጵያ ዝርከብ ኮሌጃትን ኣብ ሃረር ዝርከብ ወታደራዊ ኣካዳሚን ካብኡ ሓሊፎም ድማ ከከም ኩነታቱ ናብ ዝለዓለ ደረጃ ናብ ወፃኢ ይለኣኹ ነበሩ።
ንድሕሪት ተመሊስካ ክርአ እንከሎ እቶም ናይ ሰብዓታት ዶክተራት ብመንግስቲ ደረጃ ተማሂሮም ንወፃኢ ተላእኹን ዝተመልሱ ነበሩ። ከም ኣብነት ናይ ነፍስሄር ዶክተር ርእሶም ሃይለ ናይ መፈለምታ ዲግሪ ወሲዱ ምስ ተመለሰ ኣብ ናይ እንግሊዝ ናይ ዜና ማዕከን ኣዲስ ኣበባ ከም ኣቕራቢ ክሰርሕ እንከሎ እቲ ናይ ሃይለ ስላሴ ካብ ስልጣን ምውራድ ስለ ዘጋጠመ ንሱ ንመጀመርታ እዋን ንጉሰ ነገስት ኢትዮጵያ ካብ ስልጣኖም ወሪዶም ዝብል ዜና ብቋንቋ እንግሊዝ ዝነገረ። እቶም ኣብቲ እዋን እቲ ኣብ ኣዲስ ኣበባ ዝነበርና ነዚ ዕለት እዚ ኣይክንርስዖን ኢና። እዚኦም ተማሃሮ ነበርን ኣብ ትካላትን ዝነበሩ መንግስቲ ባዕላ ንወፃኢ ሰዲዳ ዘምሃረቶም ክንዕዘብ ከለና እዚኣቶም እምበኣር እዮም ተመሊሶም ንዘምሃሮም ኢድ ዝነኸሱ ትውልዲ ኣለና። ንኩሉ ነገር ብክልቲ ወገን ክርአ እንከሎ ማለት እዩ። ንሶም እውን ሓቆ ክንዲዚ ኣምሂራቶም ከተብቅዕ ኢትዮጵያ ሰብኣዊ መሰል ክትገፍፍን ባንዴራ ይኹን መንነት ኤርትራን ምጡን ዴሞክራሲያውነታን ከተጥፍእን ከላ ኣይፋል ዝበልዋ እዚኦም ግዳ ካብ ማእከላ ኣዝዮም ርሒቆም ዝነበሩ ዜጋታት እታ ባዕላ ዘምሃረቶምን ዝለዓለ ስልጣን ዝሃበቶምን ደቃ ከም በዓል መንግስቱ ንዋይን ደበበ ንዋይን ኣብ 1960 ዕልዋ ክገብሩ ፈቲኖም ፈሺሎም እዮም። ስለዚ እቲ ግዜ ናይ ለውጢ እዋን እዩ ነይሩ። ቺናውያን ከም መርገም ከም ዝምስልዎ ኣብ ኣገዳስን ናይ ለውጥን ግዜ ኣይትወለድ ይብሉ። ትውልዲ ኣለና እምበኣር ኣብ ከምዚ ዝበለ ኩነት እዩ ተበራቢሩ። ኣብቲ እዋን እቲ ኣብ ዓለም ብምፍላይ ምዕራባዊ ክፋል ድቕ ዝበለ ናይ ተመሃሮ ምንቅስቓስን ናይ ፀገም ኣረኣእያ ዝዓዘዘሉ እዋን ስለ ዝነበረ እዚ እውን ነዚ ትውልዲ ፀሊይዎ እዩ። ኣብ ኩለን ኣብያተ ትምህርቲ ናይ ደቂ ኣንስትዮ ኣብ ስፖርት ምስታፍ ንቡር ኮነ። ብደቂቕ ክርኢ ከለና ድማ ቅድሚኡ ተራእዩን ተሰሚዑን ዘይፍለጥ ማሕበራዊ ክትዓት ክካየድ ጀሚሩ። ብዛዕባ ኣብ ተስካርን ኣብ መርዓን ዝወፅእ ወፃእን ብተዛማዲ ድኽነት ናይቲ ሃገር ብምርኣይ ክሳብ ተስካር ብዝወሓደ መርዓውን ብሻህን ባንን ክግበር ኣለዎ ዝብል ርእቶታት ክዕለለሉን ኣብ ጋዜጣ ሕብረት ክወፅእን ዝተረኣየሉ እዋን እዩ ነይሩ። ኣብ ኣስመራ ተምሃሮ ካልኣይ ደረጃ ናይ እንግሊዝን ትግርኛን ኣምሓርኛን መፅሓፍቲ እናንበቡ ተራኺቦም ዝዝትይሉ ዝነበሩ እዋን እዩ ነይሩ። ሓፂር ይኹን እምበር ኣብ ኣስመራ ሓደ ገለ 3-4 ዝኾና መንእሰያት ደቂ ኣንስትዮ ንሰብኡት ንቡር ተወሲዱ ኣብ ቦታተን ብዝሃብተምሉ ናይ ግሊ ንግድን ንብረትን ባዕለን መኪና ክዝውራ ምርኣይ ኣዝዩ ኣድናቕን ከምኡውን ትስፉ ናይ መጻኢ ሃዋህው የርኢ ነበረ። ኣብ ካልኦት ነፃን ዴሞክራሲያውያን ሃገራት እዚ ከምዚ ዝበለ ኩነት ናብ ሓደ ናይ ማእከላይ ደረጃ ማሕበረሰብ ኣብ ምቕልቃልን ምድንፋዕን ፀኒሑውን እዚ እናበዝሐን እናማዕበለን ዝኸደሉ መስርሕ እዩ። ኣብዚ ግን ብሰንኪ ናይ ስርዓት ሃይለ ስላሴ ግፍዕን ተፃብኦን ድንቁርናን ናይ ስልጣን ምብሓት ሕልምን ድሩት ምቁፅፃርን ካልእ ታሪክ ዝትንትኖም ምክንያታት ኣይቀፀለን። ኣብ ዓለምን ኣብ ኣፍሪቃን ፀረ መግዛእታዊ ምንቅስቓስን ኣህጉራዊ ይፅልውን። እዚ በዚ ሎሚ ክርአ እንከሎ ቀሊል ይመስል ግን ኣይኮነን። እቲ ሽዑ ዝጀመረ ናይ ለውጢ ማዕበል በብቁሩብ ናብ ናይ ፀረ መግዛእታዊ መስመር ክመፅእ ዝኸኣለሉ ምክንያት መበገሲ እዩ። ኣብ 40ታት 50ታት 60ታት ዝተወልደ ወለዶ ኣብ ናይ ዓለም ዝያዳ ለውጢ ከምፅእን ካብቲ ልሙድ መስመር ምውፃእ መበገሲ ኣብያ ገይሩ ይወሲድዎ። ስለዚ ድማ እቲ ናይ ፀጋም ምንቅስቓስ ንሙሉእ ዓለም ብፍላይ ንኣፍሪቃ ፀሊይዋ እዩ። ኣብዚ እዋን እዚ እዮም ፓትሪስ ሉሙምባ ቀዳማይ ሚኒስተር ኮንጎ ተቐቲሎም። ፓትሪስ ሉሙምባ ንኮንጎ ካብ ግዝኣት ቤልጅየም ነፃ ከውፅእ ዝተቃለሰን እቲ ብዲሞክራሲያዊ ኣገባብ ዝተመርፀ ቀዳማይ መራሒ ኮንጎ እዩ። ኣብ ሃገረ ኮንጎ ናይ ካታንጋ ምፍንጫል ምንቅስቓስ ምስ በርትዐ ሓገዝ ካብ ሶቪየት ሕብረት ዝፀወዐ ፓትሪስ 3 ሰሙን ድሕሪ ምምራፁ ካብ ስልጣን ወሪዱን ሕሪ ቁሩብ ከምዝን ከምትን ኣብ ትሕቲ እቶም ክፍንጨሉ ዝደለዩ ደቂ ካታንጋ ወዲቑን ኣብኡ ድማ ተቐጥቂጡን ብሕማቕ ኣገባብ ተረሺኑን። ኣብቲ ዝገበሮ ዝነበረ ቃልሲ መጀመርታ ካብ ኣሜሪካ ሓገዝ እንተሓተተ ስለ ዘይረኸቦ እዩ ናብ ሶቪየት ሓቲቱ። ታሪክ ከም ዝምስክሮ ብስምዒት ተፈሪሑ ዳ እምበር ዴሳውን ንሱ ማሕበርነታውን እውን ኣይነበረን። እዚ ርኡይ ናይ ዝሑል ኩናት ተርእዮ እዚ ኣብ ሞላእ ኣፍሪቃ ተዘርጊሑ ዝነበረ እዩ። ስእላዊ ኣብነት ናጽነት ኣፍሪቃውያን ዝድግፍ ናይ 1961 ናይ ሶቪየት ስታምፕ ተመልከት።
በቲ ሓደ ወገን ድሞ ናይ ኣሜሪካውያን ድማ ስኮላርሺፕ ናይ መሃብን ናይ ፒስ ኮር ተለኣኽትን ካልእ ናይ ወፃኢ ሓገዝ ኣብ ዝገብርሉ ዝነበሩ እዋን እዩ። ዝኾነ መንግስቲ ወይ ምስቲ ዝበለሉ እዋን እውን እዩ ነይሩ። ኣብዚ ፍሉይ ናይ ኮንጎ ክስተት ድማ ኢትዮጵያ ናይ ኣህጉራዊ ወተሃደራዊ ኣካል ዝኾነትሉ ናይ ሕቡራት መንግስታት ታሪክ ዝምስክሮ እዩ። ብዙሓት ወተሃደራት ኢትዮጵያ ከም ኣባል ሕቡራት መንግስታት መጠን ብኣህጉራዊ ሕጊ ምስ ካልኦት ሃገራት ናብ ኮንጎ ጣልቃ ኣተውን ነቲ ዴሳውን ማሕበረነታውን ወገን ኣብ ምድምሳስን ምርግጋእ ናይቲ ሃገር ተሳተፍቲ ኮኑ። ስለዚ ድማ ወተሃደራት ኢትዮጵያ ኣብ ኮንጎ ብዝተገበረሎም ጽውዒት ዝኸተሉ ናይ ሕቡራት መንግስታት ሕሳብን ዘሞትን ደሞዝን ሃብቲሞም ንዓዶም ተመልሱ። ከምኡውን ኢትዮጵያ ወተሃደራታ ብድፍኢትን ሓገዝን ቺና እተበገሰት ሰሜን ኮርያ ንምዕጋት ምስ ምዕራባውያን ሓይልታት ናብ ደቡብ ኮርያ እውን ዝለኣኸትሉ ግዜ እዩ። እዚ ኩሉ ውዕውዕ ኣህጉራውን ሃገራውን ኩነት ምስ ናይ ደቡብ ኣፍሪካ ዓሌታውነትን ናይ ኔልሰን ማንዴላ ምእሳርን ኣብ ሙሉእ ዓለም ዝርከቡ መንእሰያት ክጸልን ከሎ ሎሚ ዝተረስዐ ዝመስል ግን ከዝነበረ ናይ ጸጋም ፕሮፓጋንዳ ኣብ ኣዲስ ኣበባን ኣብ ኣስመራን ነይሩ እዩ። ኣብ ኩሉ ጋዜጣታት ድማ ይወጽእ ነይሩ እዩ። እቲ ዝተረስዐ ዝመስል ኢትዮጵያ ንኔልሰን ማንዴላ ኣንጻር ዓሌታውነት ደው ክትብል ከላ እዚ ትውልድ እዚ ነዚ ብመትከል እዩ ደጊፍዎ። ምስኡ ድማ ናይ ሓባራዊ ግዳይነት ብዝጸሊም ደቡብ ኣፍሪቃውያን ስምዒት ነበሮ። እዚ በዝን ክንድዝን ዝተጸለወ ትውልዲ ከዓ እዩ ነቲ ናይ ናጽነት ቃልሲ ክመርሖን ክሳተፎን ዝወጠነ። ቅድሚ ተጋድሊ ሓርነት ኤርትራ ማሕበር 7 ወይ ሓራካ ወግዓዊ ኤርትራዊ ሓርነታዊ ምንቅስቓስ እዩ ብ1958 ብምሁራንን ካብ መታሕትን ከመሳን ዜጋታት ኣብ ፖርት ሱዳን ዝተመስረተ። ቀፂሉ እዩ ተጋድሊ ሓርነት ኤርትራ ኣብ ካይሮ ዝተመስረተ። ማሕበር 7 ግን በዚ ናይ ዓለም ኩነታት ዝተጸልወ ኣካል እዩ ነይሩ። ንቃልሲ ድማ ከም ፀረ መግዛእትን ፀረ ሃፀይነትን ከምኡውን ኣባል ናይቲ ኣብ ኣፍሪቃን ኣስያን ዝካየድ ዝነበረ ምንቅስቓሳት እዩ ኢሉ ዝኣምን ዝነበረ ግን ከ ናብ ሜዳስ ድሒሩ እዩ ኣትዩ። እቲ ኣብኡ ዝፀንሐ ኣካል ሓይሊ ተጋድሊ ሓርነት ኤርትራ ድማ ነዞም ተማሂሮምን ብዛዕባ ሃገሮም ተገዲሶም ናብ ገድሊ ዝወረዱ ኣብኡ ድማ ፅገናታት ክገብሩ ዝወጠኑ ክፀወሮም ኣይከኣለን። ስለዚ ድማ ኣብ ዒላ ፃዕዳ ብ1965 ነዚ ምሁራትን ተምሃሮን ገዝገዝትን ዝነበርዎ ካብ ኩሉ ባእታታትን ብሄራትን ኤርትራ ዝነበርዎ ሓርነታዊ ምንቅስቓስ ብሓይሊ ኣለየ። ብኸምዚ ድማ ኣብ ክልቲአን ውድባት ንፍልልያት ብሓይሊ ናይ ምልጋስ ባህሊ ንመጀመርያ እዋን ተኣታተወ። ስለዚ ኣነ ከም ድላየ ንክልቲኡ ወገን መንእሰይ ክፀልዎ እንከሎ ናይ ንእስነት ዋዕን ፅልዋ ናይ ወፃኢ ባእታታትን ናይ ስልጣን ህርፋንን ሽዑ ዘጥረዮ ጠባይ እዩ። ብተወሳኺ ሰለስተ ናይ ኣነ ከም ድላየ ዘምፅኦ ናይ ዘይምምሓርን ንሓያላት ካባኻ ኣሕሊፍካ ናይ መሃብን ኣብነታት እስክንተዓዘብ መራሕትን ክንገብር በሓልትን እናሃለውኻ ብሰንኪ ቅንእን ናይ ስልጣን ፅምእን ኣይትመርሕ ኣይተምርሕ ዝገብር ጠባያት ፀፀኒሖም ክቕልቀሉ ይረኣዩ። ኣብነት ቁፅሪ 1 ደጃዝማች ባህታ ሓጎስ ብመፈለምታ ናብ ጣልያን ኣትዮም ንሙሉእ ኣክሎ ግዛይ ስልጣን ተረኪቦም ካብቲ ንነዊሕ እዋን ኣብ ቦጎስ ምስ ሙሉእ ቤተሰቦምን ሰራዊቶምን ዝነበሩሉ ቦታ ተመሊሶም ንዓዶም ኣተዉ። ኣብ ምእታዎም ከምኦም ዝሸፈቱን ዝዓስከሮን ሽማምንቲ ቀኒኦም ኣይንግዝአን ደይንሱስ ከማና እዩ በማለት ዝተፈላለየ ውዲድ ገበሩሎምን ንሶም እውን ብልዝብ ክፈትሕዎ ፈተኑ። ገጽ 43 ድሓር ግን 4 ሰባት ዳእምበር እቶም ዝተረፉ ብሰላም ምስኦም ተቐመጡ። እዞም 4 ግን ብህልኽ ውዲትን ምንዓብን ምሰብ ዝሕሎም ወሲኖም ናብ ማእሰርቲ ኣስመራ ኣሕለፍዎም። ብዛዕባ ናይ ጣልያን ጥልመትን ኣጋጅጮም ምስ ተረድኦም ነቶም ነታ ኣብ ትሕቲ ግዝኣት ጣልያን ዝነበረት ኣስመራ ብእስራት ዝሰደድዎም ደቂ ዓዶም ዘከሩ። እቶም ዝተኣሰሩ ድሕሪ ነዊሕ እዋን ናብ ምፅዋዕን ዓሰብን ብጣልያን ተወሲዶም ክልተ ምስቶም ብናይ ምፅዋዕ ህልቂት ዝፍለጥ ክስተት ክርሸኑ ከለዉ እቶም ክልተ ናብ ዓዲ ጣልያን ተወሲዶም ድሕሪ ምፅናሕ ሓደ ዝተረፈ ተማሒሩ መሊሱ ኣብ ዓዲ ዝኣተወ እቲ ዝተፈፀመ ግፍዒ ገለፀን ናይ ጣልያን ጭካነ ኣግሃደ። ምዕላው ዝሓስቡ ዝነበሩ ባህታ ሽዑ ኣቱም ሰብዓሰመ ኣጥፋእናኩም ልቢ ምስ ሓሰመ ደለናኩም ነገር ምስ ፀገመ በሉ። ኣንጻር ጣልያን ክተት ክብሉ ከለዉ ናብ ዓሰብ
ዝእሰርዎምን ሽማምንትን ቤተሰብን ካልኦት ዝቐንኡሎም ዝነበሩ ኣይከተቱን ይበሃል። እቶም ዝኸተቱ ኣስታት 1500 ዝኾኑ ድማ ኣብ ሓላይ ሞይቶምን ተማሪኾምን ሃዲሞም ነናብ ዓዶም ኣተው። እቶም ገሊኦም ድማ ሓይሊ ጥልያን ሪኦም ኣብ መልእኽቲ ምብዛሕ እውን ኣይተሓባበርዎምን። ታሪክ ህይወቶም ተመልከት። ስለዚ ኣንጻሮም ዝነበሩ ሽማምንትን ቤተሰቦምን በቲ ዝወረዶም በደል ተቐይሞም ኣንጻር ጥልያን ክቃለሱ ምስ ወሰኑ ኣይሓገዝዎምን ይበሃል። ደጃዝማች ባህታ ሓጎስ ናይ መሪሕነት ባህሪን ተክእለትን ተበግሶን ከምኡውን ተወፋይነትን ዝነበሮም ሰብ እዮም ነይሮም። ንስኺ ክትገብሮ ዘይትኽእል ስጉምቲ ከምዚኦም ዓይነት ሰባት ክገብርዎ እናኽኣሉ ግን ኣብ ናይ ግዳይነት መንፈስ ኣቲኺ ንዕኦ ኣገዝ ምንፋግ ንኹልኻ ናብ ምጥፋእ ስጉምቲ የምርሕ። ካልኣይ ኣብነት ራእሲ ወልደንኪኤል ሰሎሞን ኣብ ታሪኾም በቶም ዝነበሩ ወጻእተኛታት ማለት ራእሲ ኣሉላን ሃፀይ ዮሃንስን ብደቡብ ግብፂ ብሰሜንን ጥልያን ድማ ብምጽዋዕ ዝተዋጠሩ መሪሕ ነበሩ። ስለዚ ተዓጻጻፍነት የርእዩ ነበሩ። ከምኡውን ከም ኣፍሪቃዊ ይሓስቡ ስለ ዝነበሩ ማለት ዝያዳ ምስ ኢትዮጵያውያን እንተተሰማሚዖም ዝሓሸ እዩ ብምባል በቲ ናይቲ እዋን ማሕላን ምሕረትን ናይ ሃፀይን ኣሉላን ተቐቢሎም ተጠልሙ። ምክንያቱ ብክልቲኤን ሓያላት መንግስታት ናይቲ እዋን ግብፂ ኣብ ትሕቲ እንግሊዝን ብሃፀይ ዮሃንስን ምስ ተኸበቡ ነቲ ህዝቢ ካብቲ ብራእሲ ኣሉላ ዝምራሕ ዝመጾ ሽሾ ሰራዊት ንምድሓን እዮም ዕርቅን ሰላምን ዝገበሩ። ኣብቲ እዋን ማሕላን ቃልን ግቡር ስለ ዝነበረን ንነዊሕ ዓመታት ድማ ምስ ሃፀይ ዮሃንስ ጽቡቕ ርክብ ስለ ዝነበሮም እዮም ኣሚኖምዎ። ምስቶም ኣብ ከባቢኦም ዝነበሩ ሽማምንትን ህዝብን ተሰማሚዖም ዝነበሮም ስልጣን ከደልድሉን ክነብሩን ይኽእሉ ነይሮም ዶ ኣይነበሩን ኣይፍለጥን። ኣብቲ እዋን ናይ ኣመሓደርትን ኣነ ክገዝእ ዝነበሮም ሽማምንቲ መንገዲ ካልእ ስለ ዝነበረ ኩነታቶም ክሳብ መወዳእታ ድማ በቲ ኣብ መንጎ ሃዘጋን ፀሓዘጋን ዝነበረ ምትፍናን ተጸሊኡ እዩ። ብዛዕባ እዚ ብዝርዝር ኣብቲ ታሪክ ህይወቶም ዝገልጽ መጽሓፍን ዛንታ ሃዘጋን ፀሓዘጋን ምውካስ ይከኣል። እዚኦም እውን ናይ መሪሕነት ጠባይ ዝነበሮም ሰብ ክነሶም ነቲ ኣብ ከባቢኦም ንኸማእኽሉን ናይ ወፃኢ ሓይሊ ካብ መረብ ምላሽ ክወፅእ ኣብ ዝተዳለውሉን ዝሓየሉሉን ግዜ ብውዲት ግብፅን ሃፀይን እኳ እንተተቐርቀሩ ኣብቲ ክስን ምስክርነት ኣብ ምሃብን ግን ዝፈልጥዎምን ዝቐንኡሎምን ዝነበሩን ቂም ዝሓዙን ሕነ ክፈድዩ ዝደለዩን ንባዕሎም ስልጣን ዝበሃጉ ደቂ ዓዲ ተኻይዱ። ንሶም ኣብ መወዳእትኦም ግን ብኣወንታ ማለት ከም ዓብይ ሃገራውን ጅግናን ኣብ ታሪክ መዝገብ ኣተው። 5 ዓመት ድሕሪ ምፍትሖም ምስ ንጉስ ምኒልክ ኣብ ውግእ ዓድዋ ተሳተፉን ንስለ ሙሩኻት ኤርትራውያን ተጣበቁን ንዝተረፉ ድማ ካብ ምቑራፅ ኣድሓኑን። ገጽ 240 ከምኡ ድማ ካብ ምስ ጥልያን ማለት ጻዕዳን ኣውሮጳዊ ገዛኢ ዝነብር ምስቲ ከምዚ ኸማይ ጸሊም ይሕሸኒ ኢሎም ድሕሪ ሞት ሃፀይ ዮሃንስ ነፃ ኮይኖም ክነሶም ኣብ ዓድዋ ስደት ተረፉን ኣብ ኣክሱም ተቐብሩ። ንወዶምን ንኻልኦት ብኢድ ጥልያን ዝሃለቑ ኤርትራውያን ስለ ዘይረስዑ ብሪጋዴር ጀነራል ተድላ ዓቑቢት ከም ኣባል ማሕበር አንድነት መጠን ጃንሆይ ኣገልግልዎም እዩ ስለ ዝኣመነሉ። ናይ 1960 ዕልዋ መንግስቲ ኣብ ኢትዮጵያ ምስ ፈሸለ ኣብ ኢትዮጵያ ክለስን ከለው ኣብ ኣስመራ ኤርትራ እዩ ዓሪፉን ካብኡ ኣዲስ ኣበባ ኣምሪሑ። ኣብ ኣስመራ ባዕሉ ተድላ ዓቑቢት ተቐቢልዎ። ሽዑ ዝሃብዎ ገጸ በረከት ሽጉጥ ናይ ወዶም ናይ ልኡል መኮነን ክሳብ ዝመውት ኣብ ኢዱ ነይራ ይበሃል። ንሕብረት ኤርትራን ኢትዮጵያን ብዙሕ ተቓሊሱን ተዓጻጺፉሉን እዩ። ብጊዲኡ ንብዙሓት ንኢትዮጵያዊነቶም ዘይትቅበሉ ዝበሎም ተደናገጽትን ኣባላትን ናጽነት ዝብሉ ዝነበሩ ከም ሓላፊ ናይ ፖሊስ መጠን ኣብ ኣብያተ ማእሰርቲ ዳጉኑ እናሰቒኑ እዩ። እዚ ዘውደረታ ኣብቲ ኤርትራ ጉዳይ 1941-1963 ዝብል መጽሓፎም ይእመንሉ እዮም። ግን ኩነታት ሃገር ናበይ የምርሕ ከም ዘሎ ምስ ተረድኦ ምስ ማሕበር 7 ሓራካ ዝምድና ፈጢሩ ጸንሐ። እዚ መሕመድ ናውድ መራሒ እውን ይእመነሉ እዩ። ምስ ኣስመራ ዝነበሩ ድማ ከም ዝተራኸበ ኣባል ሓራካ ነበር ግርማይ ኪዳነ ኣብ ጽሑፋቱ መስኪሩሉ እዩ። ኣብ ሃጋይት ዝወፅእ ዝተጻሕፈ ድማ ምስ ናይ ሕቡራት መንግስታት ዋና ጸሓፊ ዝነበረ ኡታንት እውን ርክብ ገይሩ እዩ። ማለት እቲ ፌደሬሽን ምስ ፈረሰ ዝሰዓበ ኩነት ዘይሕጋውነቱ ተረዲእዎ ከምቲ ኣብቲ እዋን ዝግበር ዝነበረ ዕልዋ ክገብር ወጢኑ ንፖሊስ ኤርትራ ድማ ኣብ ተጠንቀቕ ኣጽኒሕዎ ነይሩ። ግን ሓይሉን ወሳንነቱን ኣፍሪሕዎም ይኹን ንመጻኢ ስልጣኖም ተገዲሶም እቶም ደቂ ዓዲ
እዮም ንእንደራሴ ነጊሮም ዘቃልዕዎ ኢትዮጵያ ኣብቲ እዋነት ድማ ሁለተኛ ክፍለ ጦር ድሮን ድሕነት ብዝብል ስም ብምኽኔታ ተላዓቕቢት ክኸውን የብሉን እናበለ ባዕልና ኣለናዮ ናይ ዓድና ባዕልና ንፈልጥ እናበለ እትያ ስለ ዝነበረት እዚኦም እዮም ናብ ቤት ጽሕፈቱ ኸይዶም ኢዱ ክሕብ ዝሓተትዎ ስለዚ በቲ ሓደ ወገን ከምቲ ብላዕሊ ዝተጠቕሰ በዲልካና ኢኻ ብዝብል ብሱቕ ምባልን ምግላልን ንናይ ወፃኢ ሓይሊ ኣሕሊፍካ ምሃብ ተራእዩ በቲ ሓደ ወገን ድማ ስልጣን ናይ ምርካብ ኩነት እውን ስለ ተሰዓበ ንበይኑ ጠፍአ እዚ ሰብ እዚ ግን ካብቶም ካልኦትን ኣሕሊፎም ዝሃብዎን ዝፈልዮን ነገር እንተነይሩ ብቑዕ ሓይልን ስጉምቲ ናይ ምውሳድ ክእለትን ወሳንነትን ዝኣመሰሉ ናይ መሪሕነት ጠባያት ዝነበሮ ውልቀ ሰብ እዩ ደቂ ሰብ እንተዝሕግዝዎ ነይሮም እቲ ኩነታት ኣበይ በፅሐ ዝብል ሕቶ ይለዓል ኣብ ዓለም እምበኣር እቶም ናይ መሪሕነት ጠባይ ዘለዎም ሰባት ክጠፍኡ ከለዉ እቲ ኣብ ባይታ ዘሎ እዩ ዝህሰ ንኣብነት እዚ ክሳብ ሎሚ ወሪዱ ዘሎ ርግኣት ግብፅን እስራኤልን እቶም ዲቕ ዝበሉ ወተሃደራት ነበር መራሕቲ ኣንዋር ሳዳትን ይስሐቅ ራቢንን ዝገበርዎ ናይ ሰላም ስምምዕ እዩ ንኽልቲኡ ኣህዛብ ጠቒምዎም እዚኣቶም ክንደይ ረፅምን ዝረኣዩ ግን ሕብረተሰቦም ምስ ድኽመታቶምን ዝገበርዎን ከይረስዐ ናይ መሪሕነት ጠባያቶም ተረዲኡ ሰላም ንኸምፁ ዝኣክል ደገፍ ስለ ዝገበረሎም ኣብ መወዳእቱ ክልቲአን ሃገራትን ህዝብታትን ብሰላም ክነብራ ኣኽኢልወን ስለዚ ንንፉዓት ሰባት ምድላው ዝጠቅም ኣይኮነን ኣለኹ እናበልካ ከም ዘይትህሉ ዝገብር ውድባት ምፍጣር ንባዕሉ ታሪክ ክሳብ ክንደይ ዝተኣሳሰረን ናይ ንእስነት ዕዳ ዘብል ኩነት ከም ዝነበረ ይገልጽ ንእስነት ዕዳ ማለት ኣብዚ ፍሉይ ጉዳይ እዚ ካብቶም ናይ ኣሽሓት ዓመታት ፍልጠትን ታሪኽን ተመክሮን ዝነበሮም ወለዲ ኣብ ኣስታት 17 ክሳብ 20 ዓመት ዝኸውን ዕድመ ተፈሊኻ እሞ ኣብ በረኻ ሰብ ዘይፈልጠካ እዝግውን ዝረስዓካ ቦታ ናይ ባርካን ሳሕልን መሪፅካ ክትነብር ከለኻ ሓደ ፍሉይ ጠባይ ክትሕዚ ይድርኸካ እረ እግዚኣብሔር እውን ነይሩ ክኸውን ኣለዎ ምክንያቱ ኣብ ሓደ ናይ ትሕቲ ዕድመ ኣወዳት ኣብ ሓንቲ ደሴት ንበይኖም ዝተረፉ ዝሰረትዎ ናይ ጭካኔ ስነ ስርዓት ኣልቦ ኩነት እንተዝረኽቦም እንታይ ምበልና እዚ ሓዛንታ እዚ ብሓቂ ሓደ መንእሰይ ወይ ቆልዓ ካብ ሕብረተሰብ ወፃኢ ምዝርከብን ዝዓብን ስርዓት ኣልቦ ክኸውንን ንቡር ክስእንን ናይ ሕውነት መንፈስ ከጥፍእን ከም ዝኽእል ተመራመርትን ሓኻይምን በፂሖም እዮም ኣብዚ ፍሉይ ዛንታ እዚ ሓደ ጉጅለ ትሕቲ ዕድመ ደቂ ተባዕትዮ ኣብ ሓንቲ ደሴት ንበይኖም ይድሕኑ ኣብኡ ብዘይ ናይ ወለድን ሕብረተሰባዊ ተዓዛብነትን ሓልዮትን ኣመልክቶን ነንሕድዶም ክባልዑን ክቃተሉን ክወዳደሩን ክጨኻኸኑን ዘርኢ ናይ ሓደ ካብ ንቡር ወፃኢ ዝኸደ ጉጅለ ክስተት የርኢ ትውልዲ ኣለና እምበኣር ምእንቲ ዝለዓለ ሽቶ ማለት ናጽነት ኤርትራ ክኽብል ዝኸፈሎ ዋጋ ማለት ናይ ክንደይ ኣሕዋትን ኣሓትን ህይወት ክጠፍእ እንከሎ ሸለል ብምባሉ ኣብ ተሓታትነት ይወድቕ ግን ንባዕሉ ክከላኸል ኣብ ዘይክእለሉ ደረጃ ከም ዝበፅሐን ናይ ምንቅስቓስ ተኽእልኡ ድኹም ከም ዝኾነ ዝሕብሩ ክስተታት ከጋጥሙ ከለዉ ገለገለ ሰባት ክገርሞም ይኽእል ግን ካብ ሓደ ናይ መንእሰይ ዕድመ ከይዓኸኸ ትኺሉ ናብ እርጋን ዝኸደ ኣካል እሞ ብዘይ ናይ ዕብየትን ፍልጠትን ተረድኦን ናይ ግዜን ዕድመን ዝሃበካ ፀጋን ዘይረኸበ ትውልዲ በዚ ኩነት ኣዝዩ ከም ዝተሃሰየ ንርዳእ እዚ ክፋል እዚ እቲ ሕብረተሰብ ብልሙድ ዝሓዞም ነገራት ከም ዘለው ንኽርድኦ ግዜ ይወስደሉ እዩ ምክንያቱ ትውልዲ ኣለና ብድልድል ናይ ገድሊ ነቲ ንቡር ናይ ደቂ ሰብ ዕድመ ሰጊሩ እዩ ወይ ኣብ ስልጣን ወይ ኣብ ስደት ዝርከብ ዘሎ ስለዚ ትውልዲ ኣለና ንባዕሉ ምስቲ ኣብ ባይታ ዘሎ ንቡር ወይ ኖርማል ሕብረተሰብ ንኽራዳእን ንኽረድእን ባዕሉ ንባዕሉ ክመራመር ይግባእ ዝገብር ስነዲኡ ነገር ከም ዝበሃል ኣብ ክንዲ ሞት ህይወት ኣብ ክንዲ ግዳይነት ንጡፍነት ኣብ ክንዲ ብድዐ ትሕትና ኣብ ክንዲ ኣነ ፈልጥ መናሎ ካባይን ላዕሊ እሞ ካብኡ ክፈልጥን ክመሃርን ኣብ ክንዲ ንፅባሕ ንሎሚ ኣብ ክንዲ ንወፃኢ ንውሽጢ ኣብ ክንዲ ንዕቀት ሃገር ክብሪ ንኣቦታትን ኣዴታትን ዝኣመሰለ ሱር ነቀል ለውጢ ኣብ ኣመለኻኽታ እንተደኣ ኣምፅኡ እቲ ህይወት ናብ እንግድዑ ክሰቅልን መጻኢ ብሩህ ተስፋ ክርከብን ይኽእል እዩ